ሰላምን ጥዕናን ንዓኹም ይኹን ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሕጂ እውን ንዓኹም ይበቅዕ ዝበልናዮ መደብ ኢና ኣዳሊናልኩም ዘለና። ክቡራት ተኸታተልቲ፣ በዚ መደባትና ተዓገቡ ክትብሉ ሙሉእ ተስፋና። ክሳብ ፍጻመ ብጽሞና ክትከታተሉና እናተላበና፣ ናብዚ ንሎሚ ሒዝናዮ ዘለና መደብ ነስግረኩም። ሰናይ ምክትታል። ኣብ ሲነማ ሰመረ ቀጥዑ ዝነቀ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ተመራማሪ ታሪኽ ካሮል ቶማስ ከም ዛንታ ህይወት ኣሌክሳንደር ዓቢ ዝኣመሰለ ኣከራኻሪ ታሪኽ ክትጽሕፍ ከቢድ ብድሆ እዩ ይብል። ዝተፈላለዩ ተመራመርቲ ታሪኽን ጸሓፍትን ከም ዝብልዎ፣ ታሪኽ ኣሌክሳንደር ዓቢ ኣብ ኣገደስቲ ዕለታት፣ ዝምድናታትን ዓወታትን ኣተኲሮም ኣብ ንሓድሕዶም ዝቃደው እኳ እንተኾነ፣ ቶማስ ግን ታሪኽ ህይወት ካልኦት ሰባት ዘጽንዑ ተምሃሮ ጥንቃቐ ክገብሩ እዩ ዝመክር። ንሱ ነዚ መረዳእታ ክብል እንከሎ፣ ጸብጻባት ታሪኽ ዝተሸራረፉን ዘይሙሉኣትን ብምዃኖም፣ ምእካብ ታሪኽ ህይወት ኣብ ምትዕራቕ ዘይዛመዱ ጭብጥታት ዝተመርኮሰ እዩ ይብል። ማዕረ እዚ ኣብ ላዕሊ ዝተጠቕሰ ኣገዳስነት ዘለዎ ካልእ ተኣፋፊ ነጥቢ፣ ኣብ ምድላው ታሪኽ ህይወት ዝነጥፉ ጸሓፍቲ ንኽጽሕፉ ዝደርኾም ፍናን ዝተፈላለየ ምዃኑ እዩ። ታሪኽን ታሪኻዊ ስርሓትን ናይቶም ንኣሌክሳንደር ዓቢ ብቐረባ ዝፈልጥዎን ሰባት እውን ኣብ ግምት ክኣቱ ኣለዎ። እዚ ድማ ኣሌክሳንደር ዓቢ ኣብ ታሪኽ ክህልዎ ንዝድለ ስም ንምሕጋዝን ጽቡቕ ስእሉ ንኽውረቕ ኣብ ልዕሊቶም ጸሓፍቲ ክፈጥሮ ዝኽእል ጽልዋ ምርዳእ ሓጋዚ ይኸውን። ንቁርጽራጽ ታሪኽ ኣሌክሳንደር ዓቢ ናብ ንጹርን ሓጺርን ታሪኽ ቦታን ባህልን ኣማእዚንካ ኢኻ ኣሌክሳንደር ዓቢ ከመይ ዝበለ ሰብ ከም ዝነበረን ከም መራሒ ዝሃነጽዎ ሓይልታትን ክትርዳእ እትኽእል። ታሪኽ ኣሌክሳንደር ዓቢ ክፈልጥ ዝደሊ ሰብ ነዚ ኣብ ላዕሊ ዝተጠቕሰ ሒዙ እዩ ብዕለተ ልደት ዝጅምር። ኣሌክሳንደር ዓቢ ኣብ 356 እዩ ኣብ መቄዶንያ ካብ ንጉስ ፊሊፕ ካልኣይን በዓልቲ ቤቱ ኦሊምፒያን ተወሊዱ። ኣብ መንጎ ወለዱ ዝነበረ ዝምድና ውህደት ዝመልኦን ቀሊልን ዘይምንባሩ፣ ፈላሚ ናይ ገዛ ህይወቱ ናዕቢ ዝመልኦ ነበረ። ተመራማሪ ታሪኽ ፍረደርክስ ሜየር ከም ዝገልጾ፣ ፊሊፕ ካልኣይ ንመርዓ ከም ፍቕራዊ መብጽዓን ቃልን ዘይኮነ፣ ከም ፖለቲካዊ ክዳንን ውልቃዊ ግዳሰታትካን እተዕብየሉን ስም እትረኽበሉ ዝምድናን ገይሩ እዩ ዝቖጽሮ ነይሩ። ኣንጻር ባህሪ ናይ በዓል ቤታ ዝነበራ ኣደ ኣሌክሳንደር ዓቢ ኦሎምፒያ ድማ ንነብሳ ሓንቲ ካብተን ሸውዓተ ኣንስቲ ንጉስ ፊሊፕ ካልኣይ ምዃና የቖጥዓ ነበረ። ስለዚ ክልቲኦም ወለዱ ጽቡቕ ስድራ ቤታዊ ኣብነት ክኾንዎ ኣይከኣሉን። ሓደ ካብቲ ብቐጻሊ ዝንጸባረቕ ዝነበረ ቅንእን ቁጥዐን ኦሎምፒያ ንምግላጽ ዝቐርብ ምኽንያት፣ ወዳ ማለት ኣሌክሳንደር ዓቢ ንግስነት ኣቦኡ ይትክኦ ዶ ይኸውን ዝብል ጭንቀት ነበራ። ኣብ ባይታ እውን ወራሲ ንግስነት ፊሊፕ ካልኣይ ኣሌክሳንደር ጥራይ ኣይነበረን። ፊሊፕ ካልኦት ማዕረ ኣሌክሳንደር ዓቢ መሰል ውርሻ ንግስነት ዝነበሮም ደቂ ነይሮሞም። እዚ ዝፈለጠት ኦሎምፒያ ድማ ሕርቃና ክዝሕል ኣይከኣለን። ዋላ እኳ ድሒሩ እቲ እንኮ ሜላን ክእለትን መሪሕነት ዘለዎ ወዲ ፊሊፕ ምዃኑ እንተተረጋገጸ፣ ኦሎምፒያ ካብ ፈለምኡ ኣሌክሳንደር እቲ እንኮ ወራሲ መንበር ንግስነት ምዃኑ ክትረጋግጽ ደለየት። ብህይወት ናይ ምንባራ ቀንዲ ዕላማ ነዚ ንምርግጋጽ ገይራ ወሰደቶ። ዝተፈላለዩ ንታሪኽ ኣሌክሳንደር ዓቢ ዝዝንትዉ ጽሑፋት፣ ኣሌክሳንደር ዓቢ ኣብ መወዳእትኡ ኣብ ታሪኽ ዓለምና ካብቶም ዝሓየሉን ጸለውትን መራሕቲ ክኸውን ምብቅዑ፣ ከምኡ ንስድራ ቤቱ ኣብ ዝምልከት ኦሎምፒያ ኣቓልቦ በዓል ቤታ ዳግም ንምርካብ ትቃለስ ምንባራን ቀዋምነት ዘለዎ ጸብጻባት የቕርቡ። እንተኾነ፣ ብዙሓት ካልኦት ጽሑፋት እውን ኦሎምፒያ ንንጉስ ፊሊፕ ካልኣይ ካብኣ ኣርሒቓ ኣብ ሕቑፊ እተን ንነብሰን ከም ኣቕሓን ዋንነት ደቂ ተባዕትዮን ዝጥምትኣ ደቂ ኣንስትዮ ከዕርፍ ትደፍኦ ምንባራ ይገልጹ። ኣብዚ ዘነጽረልና ናይቲ ሽዑ ንእሽቶ ዝነበረ ኣሌክሳንደር ዓቢ ህይወት ኣንጻር እቲ ምሕዝነትን ክብረትን ናይ ኣቦኡን ኦሎምፒያን ሓርፋፍ ምንባሩ እዩ። ዋላ እኳ ኣሌክሳንደር ዓቢ ዳሕረዋይ ዕድመ ጉብዝንኡ በሰላ ኣተዓባብይኡ ኣብቲ ምስ ኣቦኡን ኣዲኡን ዝነበሮ ግጭት ተንጸባሪቑ ዝረአ እንተኾነ፣ ኣተዓባብይኡ ብንጹር ኣብ ምንታይ ከም ዝጸለዎ ንምፍላጥ ኣሸጋሪ እዩ። ኣሌክሳንደር ብኣንጻር እቲ ኣብ ልዕሊ ኣቦኡ ዝነበሮ ኣድናቖት፣ መርዓ ኣቦኡ ምስታ ንኣዲኡ ዝተከአት ሻብዒትን ናይ መወዳእታን በዓልቲ ቤት ንጉስ ፊሊፕ ካልኣይ ዝኾነት ክሊዮፓትራ ከቢድ ተቓውሞ እዩ ኣስሚዑ። ንናይ ክልቲኦም ግጭት መበገሲ ዝኾነ ጉዳይ፣ ክሊዮፓትራ ሙሉእ ንሙሉእ ተወላዲት መቄዶንያ ንምዃና ኦሎምፒያ ድማ መቄዶንያዊት ዘይምንባራ እዩ። ኣብ ጽምብል መርዓ ፊሊፕን ክሊዮፓትራን፣ ፊሊፕ ምስ ክሊዮፓትራ ምምርዓው ንዝወረሶ ዙፋን ንግስነት ሕጋውን ቅቡልን ከም ዝኸውን ገይርዎ ብምባል፣ ዕልቢ ዘይብሎም ብርጭቆታት ንሓጎስ ንላዕሊ ሓፍ ኢሎም። እዚ ንኣሌክሳንደር ዓቢ ምስ ወላዲቱ ጸርፊ እዩ ነይሩ። ኣሌክሳንደር ድማ ንወላዲቱ ሒዙ ንሓደ ዓመት ዝኣክል ካብ ቤቱ ኣርሒቑ ኸደ። ወላዲ ኣሌክሳንደር ዓቢ ክልቲኦም ብርቱዕን ዓሚቑን ተምሳጥ ከምኡውን ሓያል ናይ ቁጥዐ ስምዒታትን ዘንጸባርቕ ባህሪ ከም ዝነበሮም እዩ ዝግለጽ። እዚ ባህሪ እዚ ድማ ብቐጥታ ናብ ውላዶም ኣሌክሳንደር ዓቢ ዘሕለፍዎ እዩ። እንተኾነ ኣሌክሳንደር ካብ ኣቦኡ ዝያዳ ንኣዲኡ እዩ ዝምእዘዝ ዝነበረ። ብፍላይ ድሕሪ ሞት ኣቦኡ ስምዒቱ ኒሕ ዝመልኦ ውድድርን ሓያል ቅሬታን ዝተመልኦን እዩ ነይሩ። ኣሌክሳንደር ምስ ኣቦኡ ኣብ ጠባይ ምቕጣን ናይ መሪሕነት ብቕዓትን ምምስሳል እኳ እንተነበሮም፣ ከም ኣቦን ወድን ከይሳነዩ ዝዓግቶም ዝነበረ ዘርእይዎ ዝነበሩ ናይ ተወዳዳርነት መንፈስ ምንባሩ ተመራመርቲ ይገልጹ። ጽልዋ ኣሪስቶትል ኣብ ልዕሊ ኣሌክሳንደር ዓቢ ዘይገልጽ ታሪኽ ህይወት ኣሌክሳንደር ዓቢ ክትረክብ ፍጹም ዘይሕሰብ እዩ። ዋላ እኳ ኣብ መንጎ ኣቦኡን ኣዲኡን ዝነበረ ህይወት ንዕድመ ንእስነቱ ዘይርጉእ እንተገበሮ፣ ንኣካዳምን ትምህርትን ዝግባእ ክብርን ግዳሰን ይህቦ ነይሩ። ከም ተወላዲ ንጉሳዊ ቤተሰብ መጠን ኣብ ገዛ ብዝተፈላለዩ መምህራን ክኢላታትን ትምህርቲ ይወሃቦ ነበረ። ሓደ ካብኦም ድማ እቲ ኣሌክሳንደር ኣብሊጹ ዝፈትዎ ዝነበረ ኣሪስቶትል ይርከቦም። ዝተኣከቡ ጭብጥታት ከም ዘረጋግጽዎ፣ ኣሪስቶትል እውን ነዚ በሊሕን መስተውዓልን ተማሃራዩ ይፈትዎ ከም ዝነበረ እዩ ዝግለጽ። ኣሪስቶትል ነታ ንንግስነትን ንጉሳዊ ምምሕዳርን እትገልጽ ጽሑፋት እውን ንኣሌክሳንደር ዓቢ እዩ ጽሒፍዋ ይበሃል እዩ። ኣሌክሳንደር ዓቢ ሓያልን መስተውዓልን ተማሃራይ ነይሩ ክኸውን ይኽእል እዩ። መጻኢ ኣሌክሳንደር ዓቢ ቀዲሙ ዝኣንፈተ፣ ካብ ተዓዛብነቱን ብልሑን ዝተበገሰ ዝዝንቶ ህቡብ ዛንታ እውን ኣሎ። ንሱ ኸኣ ዝኾነ ምኩር ገራሒ ዘይልዘቦ ፈረስ ኣሌክሳንደር ብቐሊሉ ክገርሖ ከም ዝኽእል ይግለጽ እዩ። እዚ ንምፍጻም ዝያዳ ሓይሊ ወይ ጭካነ ይጥቀም ኣይነበረን። ገራሕቲ ኩሉ ግዜ ንፈረስ ኣንጻር ጸሓይ እናመርሑ እዮም ዝገርሕዎም። ኣሌክሳንደር ካብ ትዕዝብቱ ዘይገርሐ ፈረስ ዝኾነ ገራሒ ክቐርቦ እንከሎ ይቃወሞ። ካብ ጽላሎቱ ስለ ዝፈርሕ ክኸውን ኣለዎ ዝብል ግምት ወሰደ። ስለዚ ድማ ነቲ ፈረስ ናብ ጸሓይ ገጹ ብምጥዋይ ብቐሊሉ ይመልኮን ይገርሖን ነይሩ። ስሩዕ ትምህርቲ ኣሌክሳንደር ዓቢ ብመጻሕፍቲ ዝተሰነየ እዩ ነይሩ። ምስ ንግስነት መቄዶንያ ከሳንዮ ዝኽእል ሜላ ህይወት ይረኽበሉ ምንባሩ እውን ይፈትዎ ነበረ። ኣብ 336 ኣቦኡ ምስ ተቐትለ ንግስነት ክርከብ እንከሎ እምበኣር፣ ንመሪሕነትን ትእዛዝን ዝሕግዞ ተመክሮ ነበሮ። ብዘይካዚ ካብ ወዲ 16 ዓመት ኣትሒዙ ኣቦኡ ናብ መቄዶንያ ኣብ ዝገሸሉ እዋን ኣብ ቦትኡ ኮይኑ ይመርሕ ስለ ዝነበረ እውን ንመሪሕነት ጋሻ ኣይነበረን። ብተወሳኺ ወዲ 18 ዓመት እንከሎ እውን ሰራዊት መሪሑ ኣብ ኲናት ቻይሮን ተሳቲፉ ነበረ። እዚ ወተሃደራውን ስትራቴጂያውን ተመክሮ ነቲ ድሕሪ 2 ዓመት ዘመነ ስልጣኑ ሰራዊት ኣኽቲቱ ናብ ትሮይ ዘምርሐ ኣሌክሳንደር ሓጋዚ ነበረ። ኲናት ኣንጻር ትሮይ ሓደ ካብቲ ንንግስነት መቄዶንያ ንምውሓስን ንምስፋሕን ዝተኻየደ ብዙሕ ውግኣት ሓደ እዩ። እቲ ቀባጽን ርቡጽን መንእሰይ ንጉስ ኣሌክሳንደር ከም ኣንበሳ ብሜላን ክእለትን ነዘን ኣብዚ ግዜ እዚ ብስም ሶርያ፣ ፍልስጤም፣ ወሽመጥ ቃዛን ግብጽን ዝፍለጣ ቦታታት ጎበጠን። ሄክል ኣሌክሳንደር ዓቢ ዝጥቀመሉ ዝነበረ ሜላ ወራር ቅድም ሓዝ ደሓር ኣደልድል ብዝብል ሓረግ እዩ ዝገልጾ። እዚ ናይ ምግባጥ ሓላፍነት ድማ እዩ ኣሌክሳንደር ብዓቢ ኣቓልቦ ዝሰርሓሉ ዝነበረ። እዚ ሓላፍነት እዚ እዩ ድማ ነቲ ብሕጂ ብኣፈ ታሪኽ ዝዝንተወሉ ዛንታ ጅግንነት ንኽሰርሕ ዘኽኣሎ። ኣሌክሳንደር ዝበዝሐ ናይ ንግስነት ዕድሚኡ እናተጓዕዘ ስትራቴጂ ኲናት ዝመርሕ ወተሃደራዊ ንጉስ ኮይኑ እዩ ኣሕሊፍዎ። ኣብ ውሽጢ 8 ዓመታት ልዕሊ 19,300 ኪሎ ሜተር ብምሽፋን ድማ ኣካል ናይቲ ዝሰፍሐ ዝነበረ ግዝኣት ገበሮ። ወተሃደራዊ ስትራቴጂ ናይ ምንባብ ክእለቱ ዘይጎነጻዊ ክኸውን ገይርዎ እዩ። ወተሃደራት ንምስሓብን ንምሓዝን ከምኡውን ኣብ ስርሒታቶም ዕዉታት ንክኾኑ ዘኽእሎም ብርቂ ሜላ ነበሮ። ኣብዚ ሕጂ ህንዲ እናተባህለ ዝጽዋዕ ዘሎ ዶባት ክበጽሕ እንከሎ፣ 35,000 ምዑታት ወተሃደራትን ነቲ ሽዑ ንሕጽረታት ቴክኖሎጂ መራኸቢታትን ዝብድህ ስርዓት መራኸቢታት ነበርዎ። ኣሌክሳንደር ዓቢ ንወተሃደራዊ ዓወታቱ ዝድግፍ ኣፍልጦ ወተሃደራዊ ስትራቴጂ ከምኡውን ደቂቕ መረዳእታ ማሕበራዊ ክውንነት ነበሮ። ምስ ነፍሲ ወከፍ ዝተጎናጸፎ ወተሃደራዊ ዓወት ድማ ናይ ዓወትን ሸውሃትን ምንቅስቓሱ ዘይረዊ እናመሰለ መጸ። ኣሌክሳንደር ናብ ሓደስቲ ዶባትን ዘይተገንጸሉ ግዝኣታትን ኣስፋሕፍሐ። ናብቲ ስትራቴጂያዊ ኣገዳስነት ከም ዘለዎ ዝኣመነሉ ቦታታት ድማ ምስ ወተሃደራቱ ብባሕርን ምድርን ይጓዓዝ ነበረ። ሓደ ካብቲ ንተመራመርቲ ታሪኽን ህዝቢ ዓለምናን ብዛዕባ ኣሌክሳንደር ዓብዪ ክግደሱ ዝደረኾም፣ ኣሌክሳንደር ዓብዪ ንኹሉ ክእለቱን ብልሑን ይሕበነሉ ዘይምንባር እዩ። ዋላ እኳ ኣቦኡ ፊሊፕ ካልኣይ ገዛእ ርእሱ ውጽኢታዊ መራሕን ወተሃደርን እንተነበረ፣ ንኣሌክሳንደር ዓብዪ ክንድኡ ምስ ዝኣክል ሰብኣውን ዓይነታውን ጸጋታት ምስ ሓደጎ፣ ኣደናቕን ተደጋጋምን ወተሃደራዊ ዓወታት ብግዝፍን መጠንን ምስ ጸላእቱ ንምንጽጻር ብኣዝዩ ውሑድ ቁጽሪ ወተሃደራት ኣብ ሓጺር ግዜ ይጭብጦ ብምንባሩ ዝያዳ ዕዉት ይገብሮም። ናፖልዮን ከይተረፈ ንኣሌክሳንደር ዓብዪ ዘለዎ ኣድናቖት ክገልጽ እንከሎ፣ ኣሌክሳንደር ን3000 ፐርሽያውያን፣ 20000 መቄዶንያውያን ተቖጻጺርዎም ይብል። እቲ ናይ ኲናት ኩነታት ንመቄዶንያ ምቹእ ዘይነበረ ክንሱ፣ ብብቑዕ መሪሕነት ኣሌክሳንደር ዓቢ ግና መቄዶንያውያን ካብቲ ዝገጥምዎ ዝነበሩ ሓርፋፍ ኲናት እልቢ ዘይብሉ ዓወታት ክሓፍሱ ክኢሎም እዮም። ኣሌክሳንደር ዝያዳ በዳሂ ኮይኑ ዝረኸቦ ግና ምስ ወተሃደራቱ ኮይኑ ዝገበጦ ማእለያ ዘይብሉ መሬት ምምሕዳር ነበረ። እቲ ዘይተኣደነ ስፍሓት ዝነበሮ ኣሌክሳንደር ዓቢ ንዕኡን ንመቄዶንያውያንን ከም ዝብጽሖም ዝምጉተሉ መሬት ብቐሊሉ ምምሕዳር ኣይተኻእለን። ብዙሕነት ባህልታት፣ ቋንቋ፣ ሃይማኖታዊ እምነታት፣ ዝተፈላለየ ብመቄዶንያውያን ዝተወሩ ህዝቢ ንሓደ ዓይነት ፖሊስን ስትራቴጂን ንምምራሕ ዘይከኣል ገበሮ። ኣሌክሳንደር ዓቢ ነዚ ጸገም እዚ ተገንዚቡ ንዑ ዝብድሃሉ መንገዲ ኣይሓሰበን። ብኣንጻሩ በቲ ንሱ ዝመልኮ ቋንቋ ወተሃደር ተመርሑ፣ ብወተሃደራዊ ዓቕሚ ግዝኣት ሕጊ ንምስፋሕ ጸቒጡ ተጠቕመሉ። በዚ መሰረት ድማ ኣብ ነፍሲ ወከፍ ግዝኣት መቄዶንያዊ ወካሊ ንግስነት ብምስራዕ ክካየድ ጀመረ። እንተኾነ ካብ ምልኩን ስርዓቱን ንዝወጸ ዝኾነ ኣመሓዳሪ ይኹን ንኡስ ግዝኣት ዘየናሕስን ቅልጡፍን ውሳኔ ክውሰደሉ ምዃኑ ኣነጸረ። ንዘይምእዙዛት ወይ እውን ኣንጻሩ ዝቐንዐ ትልሚ ዘለዎም ሰባት ምቕንጻል ድማ ፈለማዩ ኣይነበረን። ኣሌክሳንደር ዓቢ ብኣንጻር እቲ ኣብ ጉዕዞን ኲናትን ዘሕለፎ ዕድመ ብጽሕንኡ ክምርዖ ዕድል ረኺቡ እዩ። ቀዳመይቲ ሰበይቱ ዘሪፉ ዝወሰዳ ሮክሴን ነበረት። ንሳ ካብ ምልእቲ ኤስያ ካልኣይቲ ፍትውቲ ጓል ኣንስተይቲ እናተባህለት ትጽዋዕ ዝነበረት እያ። ሮክሴን ካብ ኣሌክሳንደር ዓቢ ኣሌክሳንደር ሳልሳይ ተባሂሉ ዝጽዋዕ ቆልዓ ወሊዳ እኳ እንተነበረት፣ ድሕሪ ሞት ኣቦኡ ነዊሕ ከይጸንሐ ስለ ዝተቐትለ ዙፋን ኣቦኡ ኣይወረሰን። ኣሌክሳንደር ብዘይካዚ ካልኦት ቆልዑ ወሊዱ ክኸውን ከም ዝኽእል ይግለጽ። ኣብ ውልቃዊ ህይወቱ ብዙሕ ዓመታት እዩ ዘሎ። ንኣብነት ብዙሓት ናይ ቀረባ ደቂ ተባዕትዮ ኣዕሩኽ ከም ዝነበርዎ ይግለጽ። ንባህርን ክውንነትን ናይ ዝምድንኦም ዝምልከት ግን ብዝተፈላለዩ ጸሓፍትን ሊቃውንትን ዝወሃብ ተገራጫዊ ኣገላልጻታት እዩ ዘሎ። ካብ ኩሎም እቶም ኣዕሩኽቱ እናተባህሉ ዝጥቀሱ እቲ ዝያዳ ንኣሌክሳንደር ዓቢ ዝቐረበ ምዃኑ ዝዝረበሉ ሄፋይስዮን እዩ። ኣብዚ ዝንጸር እንተሎ ኮይኑ ኣሌክሳንደር ዓቢ ዝያዳ ማሕበራውን ውልቃውን ህይወቱ ኣብ ወተሃደራዊ ንጥፈት ዝያዳ ግዜ የጥፍእን ውፉይን ምንባሩ እዩ። ግደ ሓቂ እቲ ፖለቲካዊ ህይወት ንዕኡ ውልቃዊ ህይወቱ እዩ ነይሩ ክበሃል ይከኣል። መሪሕነት ኣሌክሳንደር ከም ህይወቱ ሓጺርን ጽዑቕን እዩ ነይሩ። ንሱ ብልዑል መጠን ረስኒ ኣካላት ምናልባት ካብ መንከስቲ ጣንጡ ዝሰዓበ ክኸውን ዝኽእል ኣብ መበል 32 ዓመት ዕድሚኡ መበል 33 ዓመቱ ከብዕል እናተቓረበ እንከሎ እዩ ዓሪፉ። ኣብ መንበር ንግስነት ድማ ንዳርጋ 13 ዓመታት እዩ መሪሑ። ንግስነቱ ድማ ንኤስያን ማእከላይ ምብራቕን ዝሰናጥቕ ዝሰፍሐ ግዝኣት ዓለምና እዩ። ሓደ ካብቲ ኣደነቕቲ ነገራት ናይ ኣሌክሳንደር ዓቢ ድሕሪ ሞቱ ዝሰዓበ ፍጻመ እዩ። ምናልባት ኣዝዩ ሕፉር ንጉስ ብምንባሩ ክኸውን ይኽእል ሬስኡ ተሰዊሩ። ክሳብ ሕጂ ድማ ሬስኡ ዝዓረፈሉ ቦታ ኣበይ ምዃኑ ኣብ ምጥርጣር ይርከብ። ካብ ሓደ ቦታ ናብቲ ካልእ እናገዓዘ ኣብ መጨረሻ ዝዓረፈሉ ቦታ ተጣፊኡ ክኸውን ኣለዎ ዝብል ግምት ኣሎ። ክሳብ ሕጂ ግና ብዘይካ ብወረወረ ዝሕመ ቦታታት ዝዓረፈሉ ቦታ ኣይፍለጥን እዩ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ንበረብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቕ ንኹልና፣ ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።